እዞም ተኣሲሮም ዘለዉ ኢትዮጵያ ኢድ ኣለካ ድዩ ይብልካን? ይቀየዱ እንታይ ማለት ከዓ ንስኻ ሳብ ክንደይ ሰብ እንዲኻ ኣጥፊኻ መፂኻ? ኣነ ዘየጥፋኹ። በረኸት ኢሉ ዝኣቱ ቆቢዕ ገይሩ ኣብ ቲክቶክ ዝመፅእ በረኸት ዝብልዎ ሓረስታይ ዝመስል፣ ዋላ ንሱ ቅድሚ ሕጂ ብኡ ነይሩ ተመክሮ ኣለዎ ሰባት ብኡ ናይ ምጭዋይ፣ ንሱ እውን ኢድ ክህልዎ ክእል እዩ። ንሱ ኸ ከምኡ ኢሉ ድዩ? እዚ ወዲ ሰራይ። ወዲ ሰራይ ድዩ? እኖ ኣመሓዳሪ ወዲ ሰራይ፣ ወዲ ሰራይ ኣመሓዳሪ ናይ ኣኮለ ጉዛይ። ቆቢዕ ዝገብር በረኸት ሽሙ። እወ፣ እወ፣ ኣመሓዳሪ ናይዞም ተቃወምቲ ናይ ኣኮለ ጉዛይ። ንሱ ከዓ ጥርጠር ይበል። እኮ ሸይጢ ንሱ ደኣ ኣይፍለጥ። ምስ ኪሮስ ጥሉቕ ዝምድና ኣለዎ ኢሎም ኸ። ኣድዮ፣ እዋ፣ ስማዕ እስኪ፣ ሰራየ ደኣ ፈትልን መርፍእን ተኻኺብካ ምኻድ እንድያ። ከምዚኣ ጌርካ ምእላም እንድያ። እወ፣ ኣብ ክልተ ተወሊድና ክንሓስብ ትንፋስና ወፂና እምበር፣ ምሃብተምና ከማን። ኣብታ ሰራየ ደልዲልና ነንሕዝ ምሃተምና፣ ኣብታ ኣኮለ ጉዛይ ደልዲልና ነንሕዝ ምሃተምና፣ ኣብታ ሓማሴን ደልዲልና ነንሕዝ ምሃብተምና እኳ ኒ። ሰራየ ደኣ ስማዕ እስኪ። እወ። ፈትልን መርፍእን። ሊል! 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 ወስኽዋ እታ መወዳእታ። ሊል! ኢድ ኣለዎ በል፣ ኢድ ኣለዎ። ጽናሕ ዶ ክነግረካ፣ እስኪ ብታሕቲ ጸሓፍዋ፣ ሊል! እወ፣ ኩልዎ ኸዲ። እወ፣ በቃ፣ ገበርትን ሓደግትን ንሕና ኢና እዩ ዝብላ ኣብ ከምኡታት እንድዕሉ። እወ፣ እወ። ኖ፣ ኖ፣ ኖ። ኣነ ሰሚዐሉ ኣለኹ፣ እቲ ወዲ ጽሉል፣ ጽሉል ተመሲልካ ድራሮም ወድኣሎም። ኢድ ይህልዎ እዩ። ምስ ኪሮስ ቀጻሊ እዩ ዝደዋወል። ኪሮስ ንዓይ ዘይፈትወኒ ክገርመካ። ፈትወኒ። ኣፍካ እምበር ሽርሕነት፣ ብውሽጢ እኮ ሽርሒ፣ ሽርሒ ማ ሽርሒ፣ ሽርሒ ጉርሒ ይብልካን። ስጋ ሃየ ጻዕዳ እንዴ? እወ፣ ብውሽጢ ይብልካ። ኣብዛ ደገ መጺኻ ኢኻ ስኢልካ ብህሉን ዘይብህሉን ትዛረብ እምበር፣ ብውሽጢ ብዙሕ ሰሚዐ የብሉን፣ ሻራ የብሉን ብውሽጢ ዝራኸቦ ሰብ። ዋላ ሓንቲ ይብለይን ዘሪት ሓወይ። ኣነ ዝብል ዘለኹ ሕጂ፣ እዚ ሎቕማጽ ወዲ ዓቐብ ጎርዞ ትማሊ ሲ ብጣዕሚ እዮም ብዙሓት ሰባት ሰንቢዶም። እንታይ ዓይነት ሰብ እዩ ኢሎም በቃ። እወ፣ እወ፣ ንሱን ዝበረኸትን ኣብዚ ካብቶም ትሑታት ናይ ሰናቲም ንሱ ኣንታ እዚ ምንጋጋ በቕሊ ዝመስል ክንዲ ገለ ምንጋጉ ምስ ውፉይ ዝኸይድ ዲኻ ትብል ዘለኻ በረኸት? ኣይኮነን ኣሎ፣ እንተ ቆቢዕ ገይሩ ዝኣቱ። ኣሃ፣ ከላ፣ እዚ ደኣ እሞኒ ኣመሓዳሪ ናይዞም ተቃወምቲ ናይ ኣኮለ ጉዛይ ዝነበረ እዩ። እወ፣ ንሱ ኣብዚ ጉዳይ ኢድ ክህልዎ ይኽእል እዩ። ኣብቲ ናይ ኢትዮጵያ ኣሰርቲ ትግራይ ከሎ ይፈታተን ነይሩ እዩ፣ ሰባት ከእስሩ። ኣብ ትግራይ ነይሩ ኢሎም ቅድም። ዋ፣ ስማዕ እስኪ፣ ነብሶም ዝቆበጹ ሰባት ብዙሓት እንድዮም ዘለዉ። እንታይ ደኣ ደሊኻ ደኣ? ከምኡ ወዲ ከምኡ እኮ ሰብ ይደልዩ እዮም፣ እቶም ዓዋሉ። ኣብ ጀርመን እዩ ዝቕመጥ በረኸት ዝብልዎ? ኖ፣ ኖ፣ ፈረንሳ እዩ ዘሎ ሕጂ። ፈረንሳ ኣድራሽኡ ክበካ ይኽእል እየ፣ እንድሕር ደኣ ኢድ ኣልይዎ። ኖ፣ ኖ፣ ከነጻርያ። ኣጻርዮ። ንሱ ኣብ ፈረንሳ ሕጂ ከማን ቁርተይ ተኸላቢቱ ኣሎ። ኣነ ኣድራሽኡ ክበካ ይኽእል እየ። ኢድ ተልይዎ ማለት እዩ። ጥርጠራ እያ ዘላ። ንሱን ዝሙሌ ዓቐብ ጎርዞን ጥርጠራ እያ። እዚ ዓቐብ ጎርዞ ንቤራ ሸይጥዎም፣ ንቤራ በቃ ይብለካ ኣለኹ። ንቤራ ተቐምቂሙ ክመጽእ እዩ ከምዚ ትብሎ ዘለኻ። ትማሊ ጽቡቕ ሓጒስካ ናይ ሎሚ ሰንበት። መንቀነ ኣስተባህለሉ ተቐምቂሙ ክሰክር እዩ። እተን ሰልዲ ክፍሊት እየን። ኤግዛክትሊ። ያ። ዋላ ዮሴፍ ገብረ ህይወት እውን ከምዚ ክብል እዩ። ረ፣ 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 ከምዚ ክብል እዩ። ኦኬ፣ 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 ኦኬ። ክብለና ይመጽእ፣ ያ። እወ፣ እዚ ወዲ እዚ ሒዝካ ናብ ስልጣን ክትከይድ፣ እዚ ወዲ እዚ ሒዝካ ተቃውሞ ክትሰርሕ ዘፈንፍን እዩ። ዘፈንፍን እዩ። እንዳሰሓቅኩም ክትጠፍኡ ኢኹም። ኣነ ይነግረኩም ኣለኹ። ጽባሕ ንግሆ ምስ ሞትኩም ብኽሩምተይ ክስሕቕ እየ ኣነ። ሕጂ እታ ደገፍ ደዊልኩም ሕብረተሰብኩም ድርድሩ። እልፊ ዓዋሉ መጻወቲ ከይገብርዎ። እልፊ ለቋምጽ መጻወቲ ከይገብርዎም። ኣብ ኢትዮጵያ ድላይካ ጌርካ ክትከይድ ትኽእል ኢኻ። ድላይካ ጌርካ ክትከይድ ትኽእል ኢኻ። ገንዘብ ተሊካ ድላይካ ሰብ ኣይኮነን ካልእ ትቐትል። ቀዳሞት፣ ቀዳሞት ህዝቢ ስዊዘርላንድ ዝቕመጥ የማነ ዮሃንስ ወዲ ከባቢ ገለባ እዩ ኢሎምኻ፣ ኣምበሰተ ገለባ እዩ። ንሱ ዋና ናይ ሰልጠነ ኩርኩር እዩ ዘሎ፣ ማሕዮ። በቃ ተሓዚ። እዛ ናይ ሰልጠነ ጽናሕ እሞኒ፣ ዘርሰናይ ሓወይ፣ እዛ ናይ ሰልጠነ ትብላ ኣለኻ እምበር፣ ኣነ ብዙሕ ብውሽጢ ሰባት እየ ኣፍየ። ምናልባት ሰልጠነ ሲ እወ ይጻረር እዩ፣ ሰባት የብል እዩ፣ ከምዚ የብል እዩ። ግን ኩሉ ሻዕ ኣብ ክፈተ ተጣባቃይ ኮይኑ እዩ ዝቐርብ ኢሎምኒ። ንዓይ ዝበሉኒ እየ። ኣነ ከምቲ ሓበሬታ እንተሊካ ሓበሬታ ካበል እምበር ኣነ ስጋ ሃይለ ሕጂ ብኻልእ ክትጥርጥረኒ ትኽእል ኢኻ። ቴሌፎንካ ኣለዎ ድዩ? ኖ፣ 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 ኖ። ምስ ሰልጠነ ንሰልጠነ እየ ዝብለካ ዘለኹ። 2023 ወርሒ 7 ሓምለ ቀዳም መዓልቲ፣ እዚ ዓርቢ መዓልቲ ተደዋዊልና፣ ቅድሙ ንደዋወል ነርና ኢና ኣብ መሰንጀር። ኣፌ ደሓን ዶ ገለ መለ፣ ኣብዚ ዓዲ መፅየ ኣለኹ። ኣፌ መናባብሮኻ ብዙሕ እዩ ዝብለኒ፣ ክንራኸብ ምኸኣልና ዶ? ሎሚ ክኸፍለልካ ብርሰል ኣለኹ ገለ መለ ኢልኒ። ናይ ክስታይ ክኸፍለልካ ናይ ትሬን እሞ ክትመፅእ ገለ መለ ኢልኒ። ኖ ኖ፣ ቀዳም ንራኸብ ኢለ ብኣ ተፋሪስና ተደዋዊልና ኣይንፈልጥ። ይፀርፎ ገለ ይብሎ፣ ዝኾነ የዋርዶ፣ ሕማቕ ክገብር ከሎ ማለት እዩ። ግን ኣነ ዝበሉኒ ሰልጠነ ኣብ ህስየት ደቂ ሰባት ኩሉ ሻዕ ብውሽጢ ዋላ ብደገ ኣፍ ይኸውን እዩ። እንተ ብሽርሒ ህልይዎ እንዳቐተለ ወይ እንዳጥፍአ ሰባት ሽርሒ ዝገብር ተኾይኑ ዝገይርዎ ኣሎ እምበር፣ ከምዛ ኣፉ ዝኸፍታ ዘሎ ብውሽጥኻ ከምዚ ኢሉ ይብሉና። ባይዘወይ ኣብ ኢትዮጵያ ድላይካ ክትገብር፣ ብቅድሚ ሕጂ ኣፍ ኮይና ንበዓል ወዲ ዝባንዑና ኣውፂናዮም ኢና። ንበዓል ወዲ ዝባንዑና ነዚ ቴድሮስ ዝበሃል ነበረ ኣውፂናዮም። ክንደይ ኤርትራውያን ኣፍ ኮይና ኣውፂናዮም ኢና። ስጋ ሃይለ ዝብለኩም ዘለኹ፣ ስጋ ሃይለ ዝብሎ መሬት ኣባሪዕናዮ ኢና። ሕጂ እውን እዞም ክልተ ሰባት ፍሉጣት እዮም። ሳልሳይ ዮናስ ሃብቶም ዝበሃል፣ መብራህቶም ዝበሃል ዘሎ ኣይፈለጥናዮን፣ ሰንዓፈ ትብሉና ኣለዉ። ኦረዲ ተጠቕሊሎም ተጠቕሊሎም ኩሎም ካብታ ሰንዓፈ ይኾኑ ኣለዉ ማለት እዩ። ብኻልእ ኣዘራርባ ህግደፍ እዮም ኢሎም እዮም ከዓ ዝሕዝዎም ዘለዉ። ህግደፍ እዮም ኣንፃር ተቃወምቲ ኮይኖም ኢሎም እዮም ዝሕዝዎም ዘለዉ። ኣነ ግን ኢለ ክነግረኩም፣ በቃ እዚ ተቃዋማይ ኮይንካስ ኣብ ውሽጥኻ ህግደፍ እናበልካ ሰብ ከተጥፍእ፣ ካብ ስራሕ ትሰጎ፣ እንታይ ምሲልካ ትኣስሮ? ካብ ስራሕ ተባሮ፣ እንታይ ምሲልካ ትኣስሮ? ተሕሊፍካ ትኣስሮ? እንታይ ወዲእካ ትኣስሮ? ካብ ወዲኡ ተፈላለዩ፣ ካብ ኣቦኡ ተፈላለዩ፣ ካብ ስድራ ቤት ተፈላለዩ፣ ካብ ኩሉ ተፈላለዩስ ህግደፍ ካብ ስራሕ ተተስክሎ ተኣልዮ ምሳና የለኻን ትብሎ ትውዳእ። ብዋትሳፕ ድዩ ደዊሉልካ ነይሩ ሰልጠነ ሽዑ? ኣታ ብኖርማል ብመሰንጀር ደዊሉለይ ዋ፣ ብመሰንጀር እዩ ዋ። ገረወይና ገረወይና ኣይትኹን። ኣነ ይብለካ ኣለኹ፣ እዚ ናይ ግሴን ዝነበረ እየ ዝብለካ ዘለኹ። እቲ ናይ ግሴን ፅቡቕ ፅቡቕ ስለ ዝጎስጎስኩ ረኺብኒ ነይሩ ይብለካ ኣለኹ። ዋ ደንቆሮ፣ እንታይ ርእስኻ ተድሕን ከም ጠበቕ? እንታይ ከም ጠበቕ ርእስኻ ዘሕንሕን ኣለካ? ሰባት ጠፊኦም ኣለዉ ያ። ግደፎ እንዶ፣ ርእሰይ ንሰልጠነ ዘዋርዶ የለን። ዝገብረለይ ዝተውን ርእሰይ ንሰልጠነ ዘዋርዶ ሰብ የለን። ሓንቲ መዓልቲ ኣፉ ከፊትለይ ኣይፈልጥን። እሱ ደኣ እስቲ እኮ ሲስተም እንድዩ እሱ። ላላላላ ኣች ላላ በጃ ኣለኩም ከም ሰልጠነ ተትኾኑ ያሰፈል በጃ ኣለካ ከም ሰልጠነ ተትኾኑ ኣያ ሕብረተሰቡ ኣያ ክስታይ ካልእ እንተ ደኣ በጻሕና ነርና ላ ዋ ግረወይና ርእስኻ ኣይትነቕነቕ ከም ጠበቕ። ኣነ ዝብለካ ዘሎ ስምዓኒ። ሰባት እኮ ኣጉባዝ እኮ እዮም ተኣሲሮም ዘለዉ። ኣፌ ንዓባይ ኣጉባዝ ኣይኮነን፣ ንጣበቐሎም ኣለና። ንጣበቐሎም ዘለና ስድራ ቤት ክሓልፍዎ ኣለዎ። ዋ ንዓባ ጥርጠራታት ሃሰው ክንብል ከባቢና ከዓ እኮ ግድን እኮ እዩ። እንታይ ክገብር ኣፉ ይኸፍት ኣሎ ሰልጠነ። እንታይ ክገብር ምሽ ይጣበቐሎም ኣሎ ብውሽጢ ደኣ ካልእ ይርቕርቕ ካይኹን ምሽ ኢልካኒ። ኣበይ ፈሊጥካ? ኣነ ዶ ኢለካ ኢኹም ባዕልኻ እንዲኻ ከምኡ ኢልካኒ። ከመይ ዝበለ ገረወይና ሰብ እዩ እዚ? ዋ፣ ሕጂ ምሽ ከምኡ ኢልካኒ፣ እቲ ሰልጠነ ብውሽጢ ይርቕርቕ ምሽ ኢልካኒ። እምበር ብኣፉስ ይዛረብ ምሽ ኢልካኒ። ናና ዋ ኣብዚኣ እኮ ኣላ። ዋይ ስመ ኣብ ወወልድ ወመንፈስ ቅዱስ። ኣታ ኣሪካ ሰልጠነ እዚ ብውሽጢ ይጣበቀሎም ኣሎ ኢልካኒ። ኣምሲሉ እዩ ፈሊጡ እዩ ብውሽጢ ዘእስር እምበር ብውሽጢ ይጣበቀኒ ፈሊጡ እዩ። ሰብኣይ ተኮይኑ ኣብ ደገ እታ ዝብላ ንመን ረኪብዎ ንመን ኢልዎ ኣብ ደገ ክብላ ኣለዎ ኢለካ። ግርቦኛ። ሕራይ ጽቡቕ ኣብዚ ክትሰምዑ ዘለኩም እልፊ ዓዋሉ ከምዚ ወዲ ዓቐብ ጎርዞ ዝኣመሰሉ ዓዋሉ ናይ ቢራ ናይ ሰብ ክሸጡ ይኽእሉ እዮም። ሰብ ከቕትሉ ይኽእሉ እዮም። ኣነ እኮ ንስኻ እኮ ኣይትሕዘንን ዘለኻ ኣፍየ። እዚ በረኸት ዝብሎ ቆቢዕ ዝገብር ጽሉል ዝመስል ወዲ ፈረንሳ ኣሎ ዝበልካዮ ሓደ በለኒ። እወ ኣሎ ኣድራሻ ዘይሂበካ ስድሮም ኣድራሻ ነኽብሩ። ፖሊስ እየ። ኣነ ፖሊስ እየ እንታይ ገዲሽኒ ኣድራሻ። ንሕና ጥርጡራት ነቕርብ። እዚ የማነ ዮሃንስ ዝበሃል ኣብ ስዊዝ ዘሎ እቲ ኪሮስን ሰልጠነን እዚኦም ትሑዛት እዮም። ናቶም ኮራኹር ኣብዚ ዘለዉ ኢና ሃሰስ ንብል ዘለና ዘረኻኽቡ። ጽናሕ እስኪ፣ ኦኬ፣ እቲ ወዲ ሰራየ፣ እቲ ወዲ በረኸት ወዲ ሰራየ እዩ። ዓዱ ከኣ መይ እዚ ከባቢ ናይ መራጉዝ ኣሎ፣ ከባቢ መንጎ መራጉዝን ኣብ መንጎ ሓይንን እዩ ዝርከብ። ደማስን ቆማሃስን እዩ ክበሃል፣ እታ ዓዲ እውን ከምጻልካ ይኽእል እየ፣ ዓዲ መን እያ ወዲ ትበሃል። እንደገና እዚ ዝበልካዮ ወዲ በይ ዝነብር እዚ ሓደ ይፈለጥክዎን ኣለኹ። እሱስ ኣብ ስዊዝ እዩ ዘሎ፣ ይፈልጦ እየ እሱስ ድሓን። እኮ ንስኻ ካበይ ዝኸውን ዘሎ? ካበይ ዝኸውን ዘሎ? ኣብቲ እንድዒ ገለባ እዩ ዝብል ግን ስግር ከይከውን፣ ጉሎ መኸዳ ከይከውን። ኣነ ዝጸልእ ዘለኹ እዞም ፈትሊ ጠውዮም ናብ መርፍእ ዘእትውዋ ሰበት ይጸልእ ኣነ። ርጉማት ከኣ ንሶም እዮም። ኢሎም ነዛ ፈትሊ ሕሲ ሕሲ ቢሎም ናብ መርፍእ ዘእትውዋ ሰባት ኣለዉ። ግናይቲ ርጉማት ዘርኢ። እዚ ወዲ ሰልየ ኸ፣ እዚ ወዲ ሰልየ ዝብልዎ ከቢብ ወዲ ዘሎ፣ ወዲ ሰልየ ዝብልዎ። ወዲ ሰልየ እዚ ወዲ መንደፈራ ወዲ ዓዲ ብላይ? እሱ ደሓን ድዩ? እሱ ደኣ እሞ ኢልዎም ድዩ? በርጌድ ንሓመዱ ፈሪሱ እዩ። መንእሰያትና ጽገና የድልዮም እዩ። መንእሰያትና ከዕርፉ ኣለዎም። በርጌድ ንሓመዱ ዝበሃል የለን ፈሪሱ እዩ ምሽ ኢሉ። ኣንዳዕዲዑ። ታገብሪ ክቕርቦ። ጭዋ እንዲ ንሱ ደኣ። ደሓን። በቃ ደሓን። ወ፣ ኖ፣ ኖ፣ ጠርጠራይ ብቐዳማይ ርእየዮ ዓድዋ እየ ክብል ሰሚዐዮ ኣብ ገለ ቁራጽ እየ። ጽናሕ ዘሪት ሓወይ፣ ኣነ ብቕንዕና እየ። ፈትሊ ከምዚኣ ገይሮም ትፍ ኢሎም ዝፍሕሱ፣ ፍሒሶም ናብ ዓይኒ መርፍእ ዘእትውዋ ርጉማት ዘርኢ ከም ዘለዉ ይፈልጥ እየ። ግን ብንጽር ምዃዕ ከኣ ንዕኦም ከኣ ጽብቕቲ እያ። ዓያሹ ኮይኖም ኣሕዋቶም ዘጥብዉ ኣፍ ዝኾኑ ከኣ ከምዚ በዓል ወዲ ዓቐብ ጎርዞ ሙለር ዝበሃል ደንቆሮ፣ ደንቆሮ። ኣብ ኤርትራ ሰብ ተኣሲሩ እንዳበለስ ደላይ ፍትሒ ኮይኑ ሰብ ክእሰር ከሎስ ድንቁርንኡ ኣብ ዝመጽእ ዝነጽጎ ርኹስ መራኽስቲ ዘይብሉ ከኣ ከምዚኦም ከኣ ዓያሹ ከኣ ኣለዉ። ያ፣ ደሓን። እዚኦም ሕጂ መወዓውዒ እዮም ዝኾኑ። ኣነ እንታይ ድየ ክብል ሰሚዐዮ እቲ ወዲ ከምዚ ክቕተል ኣለዎ፣ ክትቅተል ኢኻ ገለ ዝብል ሰብ እንተኾይኑ ኣይገድፍን እዩ። ያ። ኣይገድፍን እዩ። ሕጂ እዚ በረኸት ከዓ ከምኡ ይብል እዩ፣ ክትቅተል ኢኻ ገለ መለ ይብል እዩ። ጥርጠራ ምቕማጥ ስለምንታይ? መን ጠፊኡ መን ክድቅስ? ኣብ እስራኤል ጠፊኦም ዘለዉ ብክልቲኡ ወገን ኣሕዋትና ስድራ ቤታቶም እየን ጉህየን። ደቆም ዘኽቲሞም፣ ኣንስቶም ማእሚነን። ብዋዛ ዋዛ እዩ ጠፊኡ። ፍሑኽ ፍሑኽ በል፣ ጉብጥ ጉብጥ በል፣ እተዎ በሎ እንዳበልካ ሰባት ኣጥፊኦም። እቶም ሰባት ኣበይ ኣለዉ ሕጂ? ኣብ ዝገበርካዮ ኣዳራሽ ብላዕሊ ፓነር ጌርካ እንዳበልካ ደሓር ኣብ ኣኼባ መቆዘሚ ክኾኑ፣ መእከቢ ሰልዲ ክኾኑ፣ ስድራ ቤታቶም ቁሊሕ ዝብለን የብለን። መቓብር ሰብኡተን ገዲፈን ገሊአን ካናዳ ከይደን፣ ሰብኡተን ኣብ እስራኤል ተደርብዮም ኣብ እንዳማቶም ሓመድ፣ ንሰን ካልእ ሃገር ቀይረን ገሊአን ኣብኡ ኣለዋ፣ ቁሊሕ ኢሎመን ዘይፈልጡ። ኣብ ኣኼባ ሽዑ ብቕድሚት፣ ኣብቲ ቅድሚት ስቴጅ ጌርካ፣ ብክንዲ ገለ ስእሊ ጌርካ፣ ስእሎም ኣራቢሕካ እንዳሸጥካ፣ ነዚኣ እዮም ሰብ ከፊልና፣ ሰብ ቀቲልና ዝብሉ። ስለዚ ኣብቲ ቅተሎ ቅተሎ ዝብል ሰብ ተኾይኑ፣ ኣብ ዝኾነ ዝመውት ሰብ ቅድሚ ዓሚ ዋላ በሎ ተሓታቲ ኢኻ። ሕውነት የለ፣ ስጋ የለ ኣብዚ። በርከ ብሓሳብ መጉት፣ ብሕጊ ክሰስ። ንምንታይ ክቐትለካ እየ ዘይንብል ንሕና? ክትቅተል ኢኻ ገለ እንዳበሉ፣ ካራሩ እንዳሰደዱ። በረኸት መፂኡ ኣሎ ደይቦ። ኣብ በረኸት ክንሰምዕ ኢና ደይቦ። እንታይ እዎ፣ ቤሎ፣ ተሊ በረኸት መፂኡ ኣሎ ደይቦ። እንታይ እያ ትብል ናብ በረኸት ወዲ መፂኡ ኣሎ። እኮ፣ ቆቆም ከፊቱ ክዛረበካ እዩ። ኣበይ ኣሎ? ናቱ ኣበይ ኣሎ? እወ። ኣበይ ኣሎ? እንታይ እዩ ዝብል እቲ ናቱ ስም? ሓደ ሓደ ጽሒፉ ነይሩ። ካራ ዘለዎ ቀጠልያ ገለ መለ ጽሒፉ ነይሩ ለካ። ሓደ ሓደ ጽሒፈልካ ኣሎ። ኣደይቦ፣ ሓቂ ክዛረበካ እዩ። ወኣሲርናዮም ክብለካ እዩ፣ እንድሕር ደኣ ኣሲርዎም፣ ክሳይ ተልይዎ ማለት እዩ። ኢድሚ ሕጂ ክትቅተል ኢኻ ገለ ዝብል ኣበይ ኣሎ በረኸት? በረኸት ኣበይ ኣሎ? ንዓ እንተሊኻ ንዓ። ንጽሪት እንተኾይና ኢድካ ንዓ ብዙሕ ግዜ መቕተል የለን። ኣበይ ኣሎ? የለን። እንታይ እያ ትብል ናቱ? በረኸት ተስፋይ ትብል ነይራ፣ ካራ ኣላታ፣ ቀጠልያ ከኣ ኣላታ። ሓደ ሓደ ጸሓፍ። ብገሩ ካራ ከኣ ኣላታ እታ ፕሮፋይል። እወ፣ ካራ ኣላታ፣ ካራ ኣላታ። ሓደ ሓደ ቀጠልያ ኣብ ገለ መለ ሽጉጥ እውን ኣላታ፣ ሽጉጥ ከኣ ንሄለካ ጸላኢና። እዚ ሕጂ እንተ 50 እንተ 60% ኢድ ኣለዎ እያ። እንታይ ክገብር ካራሩ ዝስእል? እወ። ኣብ ዓዲ ማቱ። እወ፣ ካራ ስኢሉ ሽጉጥ ኣለዎ፣ ንሄለካ ሽጉጥ ከኣ ኣላ፣ ቀጠልያ ሽጉጥ ገለ መለ ገይሩ ኣሎ ጸላኢና። መን ኢኻ ገለባ ብኣኻ ይለዓልን እዩ ገለ ትብል ዘለኻ ኣበይ ኣሎ እሞ? መን እዩ ገለባ? እዚ ዕብዳን ህግደፍ ህወሓት ትብል ዘለኻ። እንታይ ዲኻ ብጽሓካ ገለባ ልዕለይ ወዲ እታ ቆማል? ደመይ ዘፍሰስኩሉ፣ ካናለይ ፍሒረ ተራጋረኩሉ ገለባ ምኹያም እንታይ ዲኻ ብጽሓካ ልዕለይ? ኣብኡ እንተልዮም ሰረቕቲ ግን መዚሕቆም ክወጽኡ እዮም። ስምዓካ እንተኾይኑ ሰረቕትኻ ኣውጽእ። ሎቕማጽ። ሄሎ። ሄሎ። ያ። ታዲያ በረኸት? ሰብኣይ እንደ ከፍተን ፈረቓ ንስኻ ከማን ከፊትካ ኣላ። ዋላ ከፍተ እንደ ወ። ጎሞ ከዳዕ ከፊትካያስ ተባዕ ምኽፋት ስእንካ ትሓስብ? ወግርም፣ ጽቡቕ እንቋዕ ተባዕኻ። እንታይ ኢኻ ትዛረብ ዘለኻ? እዞም ተኣሲሮም ዘለዉ ኢትዮጵያ ኢድ ኣለካ ድዩ ይብልካን? ይቀየዱ እንታይ ማለትካ እዩ? እስኻስ ኣብኡ ክንደይ ሰብ እንዲኻ ኣጥፊኻ መጺኻ? ኣነ ዘየጥፋኹ? ዋ። እስኻ ኣየጥፋኻን፣ እታ ወረቐትካ እስኪ እታ ክስታይ ኣምጽኣ፣ እታ ናይ ኣየር እታ ዝሃደምካላ። ካበይ ክሃድም? ካብቲ ኢትዮጵያ ዝሃደምካ ሓደ ግዜ። ናይ ነብስኻ እንዶ ግበር፣ ሕጂ እቲ ኣነ ዘይሃድም? ኣምጽኣ እሞ፣ እንታይ? ብኣየር ዶ ህደም እዩ? ብስርዓት ኢና ንኸዶ ዘለና። እንታይ ኢኻ ነፊዕካ? እስኻ ዳ ከዳዕ እንዲኻ፣ መን ክኣምነካ? ሰባት ተእሲርካ። እንታይ ኣልካ? እዞም ሰባት ተኣሲሮም ዘለዉ ኢድ ኣለካ ድዩ ይብልካን? ከመይ ማለት? እንታይ ይምልከተካ? ከዳዕ እንዲኻ፣ እንታይ ይምልከተካ ምስኻ ዳ? ኣዴኻ ኮይኑ ዘይምልከተኒ ኣሕዋተይ እንድዮም። እንታይ ኣዴኻ ትፈልጣ ወዲ ከዳዕ? እንታይ ትፈልጣ እታ ኣዴ እሞ ከማኻ ከዳዕ ዘይኮነት? ኢኻ ዶ? ግብርኻ በልዓካ ኣሎ። ከዳዕ ወዲ ከዳዕ እንታይ ማለትካ እዩ? ተዛረብ፣ ትዛረብ ትኾንካ። ኪድ፣ ኪድ፣ ግብርኻ ኣታ ተራ። ከዳዕ፣ እንታይ ኣዴኻ መስኻ እንታይ መን ሕተት ኢልካ? ንሳ እያ እታ ግብሪ ኢኻ። ዝገበረት ነብሲ ፎቕ ፎቕ እዩ ዝብላ። እንታይ ኣዴኻ ምልከተካ? ሰባት ኣጥፊእካስ ኣይምልከተንን፣ እቶም ኣሕዋተይ ኣይምልከተንን። ሕጂ ስቕ ኢልካ ኣይኮነን ትጠርጠራ ማለት እዩ። ስለዚ ሰባት ኣብ ክስታዮም ዕንቅፋት ትኾኑ ኣለኹም ኣብ ጉዕዞኦም። ኪድ ሕጂ ገዛ ከፊትካ ሩር በል። እንታይ ዲኻ ይምልከተካ ክትብለኒ በቶም ሰባት? ተተማሻጢርኩም ተሕቅቕዎም ዘለኹም፣ ተተማሻጢርኩም ተእስርዎም ዘለኹም፣ እቲ ጠርጠራ ስቕ ኢልካ ኣይኮነን መፅዩ። ወድዛ ሞግማግ። ኣብዚ ኤውሮጳ ኢኻ ዘለኻ ምሳይ። ምሳይ ግጠም ብኣካል ይኹን ብሓሳብ። ጥልቁይ። ሰባት ሓቂቕካ፣ ሰባት ኣብ ናብርኦም ዕንቅፋት ኮይንካስ እንታይ ዲኻ እትወካ ክትብለኒ? እንታይ ዲኻ ኮይኑ ዘየእትወኒ? ለቕላቒ። ስለዚ ከምዚ እዚ ኢና ንብል። ስቕ ኢልካ ኣይኮነን እቲ ጥርጠራ ዝካየድ። ሓቀኛ እንተትኸውን ኣነ ኣይገበርኩን ኢኻ ትብል። እንታይ ዲኻ እትወካ ክትብለኒ? ሰባት ኣዘኽቲምካስ? ቅኑዕ ተትኸውን ከምዚ ኣፈወርቂ ዝበላ ኣነ ኢድ የብለይን ኣይገበርኩን ትብል። ከምኡ ጌርኩም ፈርፊርኩም ኣውፅእዎም። ናይዞም ጉዳይ እዚኦም ተማሻጢሮም ሰባት ዘጥፍእዎም ዘለዉ ቀዳማይ ንኪሮስ ከም ትድውለሉ ቀዳማይ ናይ ኪሮስ ኣስፍሃ መደዋውልቲ ምዃንካን እዚ እዚ ግበር ኢልካ ኣማኻሪ ተመኩሮ ኣለካ። ኣብ ትግራይ ነርካ ኢኻ። ብኣየር ሃዲንካ መፂኻ፣ ብገለ ሃዲንካ መፂኻ። ብኣየር ድህደም እዩ። ብኣየር እኮ ብሕጋዊ ፓስፖርት እኮ ኢኻ ትወፅእ።